ሰምሃል መለስ ሚስጥር አውጽያ ህወሓት ሓሶት ኢላ ሰላምታ ድማ ይረሳዕናን ሁራትን ፍትዋትን ተኸታተልትና ኣብ ናይ ሎሚ ቪድዮና ድማ ካብ ኣስመራ ክሳብ መቐለ ዘሎ ሰንሰለት ርክብ እንታይ እዩ ፕሬዝደንት ኢሳያስ አፈወርቂ ንመራሕቲ ህወሓት ዝኣትየሎም ቃል እንታይ ምዃኑ እውን ብዙሓት ሚስጥራት እናወፁ ይርከቡ። ብተወሳኺ ኣብ ርክብ ህወሓትን ሻዕብያ ዋል መለስ ዜናዊ ሰምሃል መለስ ሚስጥር ኣውፅያላ እዚ እውን ክርኢና ኢሉ እውን ኣብ ጉዳይ ርክብ ህወሓትን ሻዕብያን ህወሓት ዝሃወፆ ምላሽ ድሕር መጋረጃ ዘሎ ሓቅታት ሓቢርና ክርኢና ክሳብ ቪድዮ ፍጻመ ሓቢርኩምና ጽንሑ። ድሕር ደማዊ ኩናት ትግራይ ኣብ ቀርኒ ኣፍሪካ ዓብይ ናይ ኣሰላልፋ ለውጢ ተገይሩ ምህላው ዘይከሓድ ሓቂ እዩ። ካብ ጸጋም ዝነበረ ናብ የማን ካብ ሰሜን ዝነበረ ናብ ደቡብ ኣሰላልፋ ከም ዝተቐየረ ዘመላኽት እዩ። ድሕሪ ውዕል ፕሪቶሪያ ኣብ ሰማይ ኢትዮጵያን ኤርትራን ኣብዚ 7 ዓመት ማለት እውን ድሕሪ ለውጢ ብዙሓት ዘይተለመዱ ነገራት ይረአውን ኣለው። ቅድሚ ዓመታት ኣብ መንጎ ኢትዮጵያን ኤርትራን ዝነበረ ዘይሃስስ ዝመስል ርክብ ናይ ህልውና ቃልሲ ቅድሚ 5 ዓመት ኤርትራን ኢትዮጵያ ሓደ ስጋ ከም ዘይተባሃላ ሕዚ ድማ ሓንቲ ስጋ ሞይትረፍ ስጋቴ ክበሃላ ምርኣይ ብተወሳኺ ከም ከውሒ ዘይፍንጻሕ ዝተባሃለ ውድብ ህወሓት ድሕሪ ውዕል ፕሪቶሪያ ሓደሽ መዋሉ ተመሊሶም ኣሽንኳይ ክፋቐሩ ሞይቶም እውን ኣብ ሓደ ጉድጓዳ ይቕበሩ ዝተባሃሉ መራሕቲ ህወሓትን ሻዕብያን ኣሽንኳይ ኣብ መቓብር ኣብ ልዕሊ መሬት እውን ሓድሽ ፍቕሪ ጀሚሮም ካብ ደዋት ትግራይን ኤርትራን ወይ ካብ ሽረ ክሳብ ኣስመራ ኣብ ሓድሽ ቃል ኪዳን ማሕላን እቲ ሓደ ቅድሚ 15 ዓመታት ዝነበረ ርክብ ከም ብሓድሽ ኣብ ኣጋርጋን ኣፍላ ፍቕሪ ጀሚሮም ምህላዎም እትወጽ ዘሎ ሓበሬታ የመላኽት። ከም ገለጻ ኣፍሪካ ኢንተለጀንስ ርክብ ህወሓትን ሻዕብያን ድሕሪ ውዕል ፕሪቶሪያ ዝጀመረ ኮይኑ ብወገን ሻዕብያ መንግስቲ ፌደራል ዓሰብን ቀይሕ ባሕርን ክምትለኒ ይዳለሎ ዝብል ስጋት ህወሓት ድማ ላዕላውነት ትግራይ ብውዕል ፕሪቶሪያ ይትግበርን ዝብል ሙሉእ እምነት ብምሓዙ ዘይቀራረቡ ዝመስሉ ኮይኑ ግና ንሓባር ጥቕሚ ጥምረት ፈጢሮም ይብል እቲ መረባ ሓበሬታ። ንዝስዑ ድማ ኣብ ደዋት ትግራይን ኤርትራን ዝጀመረ ድርድር ህወሓትን ሻዕብያን ቀስ ብቐስ ብምትእምማን እናማዕበሉ እንትመጹ ድማ ላዕለዎት ኣዘዝ ሰራዊት ትግራይ ናብ ኣስመራ ተጓዒዞም ምስ ፕሬዝደንት ኢሳያስ አፈወርቂ ዝገበርዎ ድርድር ተርኒንግ ፖይንት ምዃኑ እናተገለጸ ይርከብ። ንምንታይ? ኣብዚ ጉዳይ ኣፍሪካ ኢንተለጀንስ ሒዝዎ ዝወፀ ሓበሬታ ፕሬዝደንት ኢሳያስ አፈወርቂ ንላዕለዎት ኣዘዝ ሰራዊት ትግራይ ንመራሕቲ ህወሓትን ናይ ጸጥታ ሽፋን ከም ዝገበረሎም ቃል ከም ዝኣተወ ኮይኑ ግና እንታይ ዓይነት ናይ ጸጥታ ውሕስና ከም ዝህቦም እቲ ሓበሬታ ዝተማልአ ገይሩ ኣይገለጾን። ርክብ ህወሓትን ሻዕብያን ብዙሓት ወገናት ብዙሕ ኣንፈት ዝትንትንዎ ዋላ እኳ እንተኾነ ብኣወንታን ኣሎታን ርእይቶ ግና ንዕዘብ ኢና። ናይዞ ኣሎታ ወይ ድማ ጥምረት ህወሓትን ሻዕብያን ዝቃወሙ ወገናት ሻዕብያ ታሪኻዊ ጸላኢ ህዝቢ ትግራይ ምስቲ ምዃኑ ኣብ ናይ ዒንክሊል ኩናት ከይሸኽለና ዝብል ስጋት ኮይኑ ጥምረት ህወሓትን ሻዕብያን ዝድግፉ ተጋሩ ድማ ትግራይ ብውዕል ፕሪቶሪያ ሙሉእ ሰላም ክትረክብ ላዕላውነት ትግራይ ክኽበር ተፈናቐልቲ ናብ መረበቶም ክምለሱ ብፍላይ ጎረሮ ትግራይ እናተባህለት ትጽዋዕ ምዕራብ ትግራይ ብዘይውግእ ጸላኢ ክወጽእ ኣይኽእልን። ስለዚ ጥምረት ሻዕብያን ህወሓትን ወቕታውን ትኽክለኛ ዝብሉ እውን ኣለው። ስለዚ ድማ ክቡራትን ተኸታተልትና ኣብዚኣ ድማ ሓንቲ ሕቶ ከሓተኩም ንስኹም ድማ ኣብ ኮሜንት ሴክሽን መልሲ መልሱልይ እናበልኩ ጥምረት ህወሓትን ሻዕብያን ብምንታይ ኣንፈት ትሪእዎ ንኹልኩም ተጋሩን ኤርትራውያን ኣሕዋትና ሓሳብኩም ኣብ ኮሜንት ኣካፍሉና።